راديو إيرنا ثلاث ركنسيو زركبهم شمونت إيرتراويان أتلتات ني إيرترا بموكال أب أولمبيك طوكيو خصاتو مخانهم ترغاغيصو بزحزر لهم سراويت إيرتران أصوارن أب كبابي تنبن سلغلاخان وغروني تأخاخبالو داقم مسفحفح كورونا فيروس زسكا يوغاندا نربعان كلتن معلتات توساخ عصوا أويجا أرسات زيناك كتاتلو تصنحكم كبرات سمعتنا زرزرات يغصل كاب 23 حملة كساب شمونتن حسي أب طوكيو جابان زكاد مبل 32 وددر أولمبيك أب عود سبورت أثليتيكس زاقيت شمونت إيرتراويان أثليتات كساتف مخانهم ترغاقيت الله سلس غباتهم دك أنسيو كونان كلوا أثلت وين غلاتي أب وددر قويا أغري 5,000 متر كمون 10,000 متر أثليتات نازريت والدون كوخب تسفا قابرن أب وددر قويا أغري ماراتون دك أنسيو كودا درين أب نايدك سبعة يدما أرون كفلة أبو ددرقو ياغري 10,000 متر أثلت يمان قبر سلاسي أبو ددرقو ياغري مسناخل 3,000 متر أثلت عقبة كبرم يوهانس قبر قرقشن عقبة يتسقاين أبو ددرقو ياغري ماراتون نيرترا وكيلوم أب أولمبيك طوكيو غركبيوم أب وددر ماراتون بزي كازم ستغسو 3 إيرتراويان أثلتات كالوت أثلتاتون أبت وددر زساتفوم ممزن نتبي رغيبهم كوان تنبرو نيرتراز سفقد كوتا 3 ترايبو مخانوغن كابزي أولمبيك كبخوريوم بحفشا نتي ماي أولمبيك ممزن نتبي وي ميني موز رخبوغنا بسنكي درت كوتا ناب أولمبيك طوكيو زي قعزو إيرتراويان 10 تخوينم كم زرسناي تادسة قرماي قبر سلاسين ساميل تسقاين زعمسلو هبوبات أثليتات يركبوهم إيرترا بزي كاب قردم قياغري أب بشكلتاون بأحوات مخصب دبساين موسانا دبساين توكيلات قربيا بزي كازومن إيرترا وكيلوم زساتفو إيرتراويان نتن أعقبنهم زلو هاقرات بموكالون حانتي قوالن سيت تركبهم 3 إيرتراويان أبزي أوفرتي أولمبيك بهانك أوتاز صبي وزلو وددرات كنعزبومينا أبل علزي حانتي قوالن سيت تركبهم كالوت 3 إيرتراويان مس أهقراويت غانتا سدتنياتات تأرنفهم نسدتنياتات علم بموكال أبج أمت تغسن قياغرن كساتفيهم كبرات سمعتنا بزعبازن كالن زت غالل سفيح تحسو زلو مدب سبورت أبناي لهم فنونا كنغرب لكم مغانا أقدمنا نزخاخر أب زتفلالي كورنعات تقراي زركب سراويت إيرترا ناب كبابي تنبن سلغلاخا وغرو چلان تانكا برقلي ناب سبها لكبابيتاتي تاغاغب كمزلو منجتات ريديرنا حبيرام أب أقصو من كبابي عن تراي لعلي 8 زخونا سراويتن كبت تصوارن زتصعنا مكاين كن كساقسا زتعزوتهم منجتات علامو كم زيتان تسرقليصهم اتم انكساقاس سراويت إيرترا كاب تقراي كسحبيب زبالو لزلو اوان يكايد مسمهلاو كاب تقراي نايموت أتخلو كم زلو زملكوتهم منجتات داقم ودابة حيلتاتا كايدو نتصر متقعتي دالو اللون زبال حواحات بخال شنخ نمتقعو مخانون كم زسمع أنفيتهم سراويت إثيوبيا بزقوطات صرو حدا كبابيتات تقراي ناب هزبي هتوص رديت كبتسحن كله سراويت إيرترا قنا أبت زقوطات صرو كبابيتات ناب هزبي هتوص ناي مقبر رديت كيباتسح كساب زوانزي عاقيتو خمزلون تملكيتو كورونا فيروس أب حيالو هاقرات أفريقيا داقم يسفحفح كم زلو بزقلت صلو زلو اوان يوغاندا نربعن كلتن معلتا زتصنح توسخي صنو عصوا أوجا دحرتي بسنبت 6 سنة بريزيدنت موسيفني زحلف أواج كابسوني 7 سنة حيزو أبيات تمرتي أبيات تصلوت أبيات كوماوي ركباتن هزبي ساخا خبرلقات أميتاتن نربعن كلتن معلتات عصو كوينو تصنحيو نأزيا قداس قداتن تزي كوينو هزبي بتسعكي كين كساقسن أب كبرغونا مرعا كاب عسرا زي بزح سب تراي كساتفن ممرحوط يازلا يوغاندا هزبي نزب زي مخبارو مسوحفح كورونا فيروس انتزايدو زبا سمعت أو كهلو مخانو أتنكيغا مسوحفح كورونا فيروس سابتن مجمريا ببزحي سرايلن هاقرات إيروبان حورات منقسات أمريكان سالا ستكبرو ممرحتاتن كتابتن الناقودلك متسن كله سرعة كتابة أبزيت آتاتوت أفريقا قنا بنصارو خيكون سكفتا سمويات عنا يوم أفريقا تازحشت بزي فيروس زيت تقعتها قرقوان تغنت بنصار زدما تازوا حدا هزبي زي تخت بلايا
ሓንቲ ካብተን ውሕድ መጠነ መልከፍትን ሞትን ኣብ ዝመዝገበት ኤርትራውን ድሕሪ ምፍዃስ ዕፅዋ ዝወፀ ሕግታት ምግታእ ኮሮና ቫይረስ ይጠሓስ በምህላው ዘሻቕል ምዃኑ ሚኒስትሪ ጥዕና ኣብ ሳልሲ ዝብ ዘርግሖ መግለጺ ኣጠንቂቑሎ። ዜና ኣብዚ ይፍጸም። እዚ ሬድዮ ኤረና ድምፂ ራድዮ ኤረና እዩ። ሰላም ጥዕና ይሃበልና ዝኸበርኩምን ዝኸበርክንን ኣፍቃር ስፖርት ኣብ ናይ ሎሚ 38 ሰነ 2021 ሰሙናዊ መደብ ስፖርት ፈንወና ነተሳተፍቲ ኤርትራውያን ኣትሌታት ኣብ መበል 32 ውድድር ኦሎምፒክስ ቶኪዮ ጃፓን ምስ ኤርትራዊ ተቐዳዳማይ ኮንቲኔንታል ቲም ኩቤካ ኣሶስ ሄኖክ ሙሉብርሃን ዝተኻየደ ቃለ መጠይቕን ኣብ ውድድር ጂሮ ቺክሊስታ ኢጣልያ ወይ ከዓ ቤይቢ ጂሮ ዘመዝግቦ ዘሎ ውፅኢትን ክንድስስ ኢና። ክሳብ ፍጻሜ መደብና ክትከታተሉ ብኽብሪ ንዕድመኩም። بمسرت كساب حجي رقيبنا زلنا حبريتا إيرترا أبتي كاب زمت 23 حملة كساب 8 حسي أب طوكيو جابان زكاد مبل 30 كلتن وردر أولمبيكس أب عود سبورت أتلتيكس 8 أتلتات كتساتفيها سلسته كاب زوم 8 أتلتات دمه دك نستيو مخانن ترغاغصلو እዞም በበእዋኑ ኣብ ዝተፈላለዩ ዓውድታት ውድድር ኣትሌቲክስ ተቐዳዲሞም ኣብ ውድድር ኦሎምፒክ ቶኪዮ 2020 ዘሳትፎም ሚኒሞ ወይ ከዓ በቑዕ መምዘኒ ግዜ ዝረኸቡ ኣትሌታት ኣትሌት ወይኒ ቀላቲ ኣብ ውድድር ጉያ እግሪ ደቂ ኣንስትዮ 5000 ሜትሮ ከምኡውን 10000 ሜትሮ ኣትሌት ናዝሬት ወልዱን ኮኸብ ተስፋ ጋብርን ኣብ ውድድር ጉያ እግሪ ማራቶን ደቂ ኣንስትዮ ኣትሌት ኣሮን ክፍለ ኣብ ውድድር ጉያ እግሪ 10000 ሜትሮ ደቂ ተባዕትዮ ኣትሌት የማነ ሃይለስላሴ ኣብ ውድድር ጉያ እግሪ መሰናኽል 3000 ሜትሮ ደቂ ተባዕትዮ ኣትሌታት ዕቑባይ ክብሮም ዮሃንስ ገብረ ገርግሽን ዕቑባይ ጸጋይን ድማ ኣብ ውድድር ጉያ እግሪ ማራቶን ደቂ ተባዕትዮን እዮም። ኣብ ውድድር ማራቶን ብዘይካዞም ዝተጠቕሱ 3 ኣትሌታት ካልኦት ኣትሌታት እውን ኣብቲ ውድድር ዘሳትፎም ሚኒሞ ረኺቦም እኳ እንተነበሩ ንኤርትራ ዝተፈቕዳ ኮታ 3 ምዃኑ ግን ኣብ ኦሎምፒክ ቶኪዮ ዘሳትፎም ትኬት ክቆርጹ ኣይከኣሉን። ብዝሕ ናይዞም ሚኒሞ ረኺቦም ክነሶም ኣብዚ ዓብ ውድድር ክሳተፉ ዕድል ዘይረኸቡ ተቐዳደምቲ 10 ኮይኑ ዝርዝር ኣስማቶምን ብቕደም ተኸተል ዘመዝገቦ ዝሓሸ ውፅኢት ግዜን ከምዚ ይስዕብ እዩ። ኣትሌታት ሳሙኤል ጸጋይ፣ ግርማይ ገብረ ስላሴ፣ ኣብራር ዑስማን፣ ጎይቶም ክፍለ፣ ምርሃዊ ከሰተ፣ ጸጋይ ጥዑማይ፣ ህዝቅኤል ተወልደ፣ ሄኖክ ተስፋይ፣ ክብሮም ወልደ ሚካኤል፣ ንጉሴ ኣምለሶም፣ ኣማንኤል መሰልን ዘርሰናይ ታደሰን። ኣትሌት ዳንኤል መስፍን እውን ዘመዝገቦ ነጥብን ዘለዎ ዓለም ለኻዊ ደረጃን ኣብ ኦሎምፒክ ቶኪዮ ክሳተፍ ዝኽእል እኳ እንተነበረ በዚያ ቀዲሙ ዝተጠቕሰ ምኽንያት ማለት ናይ ኮታ ደረት ግን ነቲ ውድድር ብመስኮት ቴሌቭዥን ንኽከታተሎ ክግደድ እዩ። ብዘይካዚኦም ኣብ ካልኦት ሃገራት ዕቑባ ዝሓተቱ ገለ ኤርትራውያን ነተን ዘዕቐቦም ሃገራት ወኪሎም ኣብ ኦሎምፒክ ቶኪዮ 2020 ተሳተፍቲ ክኾኑ እዮም። ዛጊታ ኣረጋጊጽናያ ብዘለና ሓበሬታ መሰረት ኣትሌት ታደሰ ኣብርሃም ንስዊዘርላንድ ወኪሉ ኣብ ውድድር ጉያ እግሪ ማራቶን ደቂ ተባዕትዮ ኣትሌት ኣማንኤል ጴጥሮስ ንጀርመን ወኪሉ ብተመሳሳሊ ኣብ ውድድር ጉያ እግሪ ማራቶን ደቂ ተባዕትዮ ኣትሌት ምዕራፍ ባህታ ንሽወደን ወኪላ ኣብ ውድድር ጉያ እግሪ 10000 ሜትሮ ደቂ ኣንስትዮ ክቀዳዶም እዮም። ዝሓለፈ ሐሙስ ኣብ ዜና ከም ዝገለጽናዮ ኣብ ስዊዘርላንድ ዝነብሩ 3 ኤርትራውያን ማለት ኣትሌት ተስፋይ ፈልፈለ ኣብ ውድድር ጉያ እግሪ ማራቶን ደቂ ተባዕትዮ ኣትሌት ሃብቶም ኣማንኤል ኣብ ውድድር ጉያ እግሪ 10000 ሜትሮ ደቂ ተባዕትዮ ከምኡውን ሉና ሰሎሙን ኣብ ውድድር 10 ሜትሮ ጨመተ ተኽሲ ንስደተኛታት ዓለም ወኪሎም ናብ ጃፓን ከቕንዑ እዮም። ኣሕዋት መኽሰብ ደበሳይን ሞሳናን ደበሳይን ብወገኖም ማልያ ኤርትራ ለቢሶም ኣብ መስርዕ ቅድድም ብሽክለታ ክሳተፉ እዮም። ሳይክሊዝም አክቹዋሊቲ ዝተሰምየት ፈረንሳዊት መርበብ ሓበሬታ ቅድድም ብሽክለታ ምስ ኤርትራዊ ተቐዳዳማይ ኮንቲኔንታል ቲም ኩቤካ ኣሶስ ሄኖክ ሙሉብርሃን ዘካየደቶ ቃለ መጠይቕ ዝሓለፈ ሐሙስ 3 ሰነ ንተኸታተልታ ዘርጊሓ ነይራ። ንሕና ድማ ነቲ ቃለ መጠይቕ ብኸምዚ ስዕብ መልክዕ ተርጊምና ናባኹም ከነብሎ ኢና። ቅድድም ብሽክለታ ብኸመይኻ ጀሚርካ? ንእሽቶ ቆልዓን ከለኹ ኣትሒዘ ብሽክለታ ኣዝየ ዘፍቅር ነይረ። ኣብ 2011 ውድድራት ብሽክለታ ኣብ ቴሌቪዥን ክዕዘብ ጀሚረ። ብማውንቴን ባይክ ገይረ ድማ ፈለማ ተቐዳዲመ። ኣብ 2014 ምስ ሓንቲ ናይ ውሽጢ ሃገር ጋንታ ተጠርኒፈ ተወዳዲረ። ተቐዳዳማይ ብሽክለታ ምዃን ናይ ወትሩ ሕልመይ ነይሩ። ብዝያዳ ኣበይኻ ተድምዕ? ንፉዕ ሓኽዋራይን ሻዋኻይነ ብኣካል ረኺበዮ ዘይፈልጥ እኳ እንተኾንኩ ብዝያዳ ንሻምፒዮን ቅድድም ብሽክለታ ዓለም ፈረንሳዊ ጁልያን አላፊሊፔ የድንቕ። ንኸም በዓል መርሃዊ ቅዱስ ዳንኤል ተኽለ ሃይማኖት ከምኡውን መዘናኻ ናትናኤል ተስፋጽዮንን ዝኣመሰሉ ደቂ ሃገርካኸ ትፈልጦም ዶ? እወ ብርግጽ ዓበይቲ ኣሕዋት እዮም። ኩሉ ግዜዮም ዘተባብዑኒ። ምስ ናትናኤል ተስፋጽዮን ዝሓለፈ ዓመት ኣብ ሓንቲ ጋንታ ኢና ነርና።
بتوسخون أعرقنا بزعباتي أب قطر ኣብ 2016 ዝተኸፈልካዮ ውድድር ሻምፒዮን ዓለም ጽቡቕ ዝኽርዶ ኣለካ ኣመና ንሽተይ ስለ ዝነበርኩ እቲ ውድድር ንዓይ ከቢድ ነይሩ ኣብ 16 ዓመተይ ድሮ ኣብ ናይ ጁኒየር ውድድር እየ ዝቀዳድም ነይረ ብተወሳኺ ካብ ሃገሬ ወፂአን መጀመርያ ግዜ ዘካየድክዎ ውድድር ነይሩ እዚ ቅድድም ልዑል ደረጃ ዘለዎ ውድድር ሻምፒዮን ዓለም እዩ ክውዶ ብምኽኣለይ ከዓ ሕቡን እየ ምክንያቱ በኹር ስታፈይን ብዙሕ ጻዕሪ ዝኸፈልኩሉን እዩ بدحر زون أب 2018 أو ودر شامبيون عالم تحت 23 عامت إنسبروك أستريا كمون أب 2019 هاروغيت إنجليزن تقدادمه أب 2017 أب برغن نروي أي تقدادم كن مغنياتو هاجرنا بدرجة جونيور أب تودر أي تساتفتن نابتي أب إيجل سويسرلاند زركب ماكل مسلطاني قدم بشكل عالم بخمي كتاتو غيلكا كابتينا إيجل صانحوت كاخي انتي ربحكا نابتو ماكل نخاتو زتفتن كو مرمرايلن ኣብ 2018 ኣብ ሩዋንዳ እናተሳተፍኩን ከለኹ ካብ ሃገራዊ ፌደሬሽን ቅድድም ብሽክለታ ኤርትራ ኣብ ማእከል መሰልጠኒ ቅድድም ብሽክለታ ዓለም ከኣቱ ከም ዝኽእል ዝሕብር ኢሜይል ተቐቢለ ብኸምዚ መንገዲ ተጸንቢረ ንዓይ ጽቡቕ ተሞክሮ እዩ ነይሩ ኣመና ንኸዓቢ እውን ሓጊዙኒ እዩ እቲ ማእከል ብሓፈሻ ብዙሕ ምሁርኒ ብፍላይ ድማ ኣብ ኣገባብ ልምምድን ኣመጋግባን በቲ ዝተዋበኒ ናይ ኤሮጳ ዕድል ምስጋናይ ወሰን የብሉን ኣብቲ ማእከል መሰልጠኒ ንኮሎምቢያውያን ሓዊስካ ገለ ሓያላት ተቐዳደምቲ ክረክብ ዕድል ረኺበ ካብ ውድድር ጽርግያ ወጻይ ፍልጠተይ ንምስፋሕ ናይ ትራክ ውድድር ንኽለማመድውን በሪ ተኸፊቱለዩ ኣብ ሃገራት ሩዋንዳ ጋቦን ከምኡን ኤሮጳ ተቐዳዲምካ ኢኻ ብመንጽር ውድድር ኣብዘን ሃገራት ዘሎ ፍልልይ እንታይ እዩ ኣብ ኤሮጳ ምስ ኣፍሪቃ ብምንጻር እቲ ውድድር ይኹን እቶም ተቐዳደምቲ ዝተፈልዮም ዙር ሩዋንዳ ይኹን ትሮፒካል ኣሚሶቦንጎ ዙር ጋቦን ኣዝዮም ጽንኩራት ኮይኖም ብዓይነት ግን በበይኖም እዮም እቲ ቀዳማይ ብዓቐብ ዝተዓብለለን ካብ ፀፍሒ ባሕሪ ልዑል ብራኺ ኣብ ዘሎ መድረኻትን ዝሰላሰል ክኸውን ከሎ እቲ ዳሕርዋይ ከዓ ብሰጣሕ ጎልጎል ኣብ ዝተጎብአ መድረኻት ዝካየድ ውድድር እዩ ኣነ ኣብዚ ሩዋንዳ ክቀዳደም ይባህ ዝብለኒ ምክንያቱ ኣብ ኤርትራ ኣብ ዝህልወሉ ካብ ፀፍሒ ባሕሪ ልዕሊ 2300 ሜትሮ ብራኸ ኣብ ዘለዎ ቦታ እየ ዝቕመጥ ንዓወት ኤርትራ ኣብ ቅድድም ብሽክለታ ብኸመይ ትገልጾ ቅድድም ብሽክለታ ኣብ ኤርትራ ኣገዳሲ እዩ ደገፍቲ የተባብዑና እዮም مسكانتاي أب توسكان إيطاليا عسكرة زلخو أبزي عمت ناب إرترا أب كمز أوان كملاسي كبلاي كإلني مغنياتو بزح ودراتيو تسارع لي نحوارو أفريقيا أو تقدر ماي أب تور دي فرانس ويكا أب كالوت ودرات جراند تور زعوة دوي مسلكا أو برقت نايزقت الحيدات عامتا شتونا زيو بشانخي فلما بدرجة بروفيشنال وعل نخاطيو علاماي بمغت سالكا أو وردر جراند تور ناي مدرخ عوات كتشبت أزي ناي كلنا إرتراوان حلميو أبزي قرب أوانات ناصر بوهاني أب محبراو ميديا قداي عليتنت كوين نيرو نعاخا عليتاو مدكعتي ويكا أتصرفي أقواني فكاي فلت دو أقاتي مني فلتنيو صبوع عدل كوينو كمزا مسالي كستت أي قات منن انت زقوان فن نيروخا تسمها مزنب مهب نحلمي كاب أمري كين نغانقكو نمقهادو مسرحكو نيري كابتور دي ألفارينين بيبي جيرون انتاي تموكيركا أب كلتي ودرات تقدادمه تور دي ألفاريني أشجار ودريو بيبي جروخا بزيادة زسنكريو نفس وكف غانتا بقبو تداليا نعوت علماء ناب تقدم تأتو كردم بشكلتا انتاي كمز مسل زوم كلتا ودرات كلتا عبيتي أبنتاتن تمرتن يبو من يوم كساب لومي اتبزيادة زحبنكا وتسيتكا أينا يو أب بيبي جرو أب حفشاونا يجزي ودر مبل 11 درجة زحز كله اتي زعبي حبنيو بتوسعي بتمساسال مبل 11 ترتاز تسرع كله جيرو ديل أبينينو شابعي زوتس كله ودر كلاسيك تشيتا دي سان فان ديامانو كمون تاشعي درجة زحز كله ودر كلاسيك تروفيو بيفان جيرو ديل بلفردن كتكاسيكال مخصات حمام كوفيد 19 نعبيتكا بالوتا ملكع تسالي ودو ايفال اتغونتات نخل سب معري نيرو غانتاتات باجتن كوحدا تجديدنين ابزحزنا يزلنا عمت مس وورلد تور تيم كصمبري بيغا نيري يخون امبر ابز حلف عمت اب اوروبا بزح ودرات سلازي تخايدن غانتاتات كا حدث تقدادمتي كحقفا بزح تقداسنت سلازي نبرنن وينتاي كسمر اي كالن زي عمت ودر كاب عامي زحش خوينو حلمي زغدلو عدل نخبني تسفا قبر بزعبا زي ابي ايطاليا كتسلاسلو زحاغخا ودر انتاي ريتو لكا ازي حقوسي امنا فتنتي ودراتيوم ودر تروفيو فيبان جيرو ديل بيفردن تاشعي درجه كحزب مخالي عقبي نزمت ودراتكا ان حيلكوي زخيد زلهو
ኣብ ውድድር ኮፒ ባርታሊ ምስ ኮሎምቢያዊ ሰርጂዮ ሄኖ ኮንካ ተቀዳዲምካ ኢኻ ኣብ ጎኒ ሄኖ ኮንካ ምቅድዳም እንታይ ይመስል ካብኡ እንታይ ተማሂርካ ሓያል ተቀዳዳማ እዩ ካብኡ ከመይ ጌርካ ብሉጽ ውጽኢት ከም ተመዝግብ ተማሂረ ብሙሉእ ሓይለየ ደጊፈዮ ኣብቲ ሰሙን ንፍዕቲ ጋንታ ነይራትና ኣብ መወዳእታ ድሕሪ 5 መድረኻት ከኣ ኣብ ሓፈሻዊ ናይ ግዜ ውድድር መበል 23 ተርታ ተሰሪዐ ወዲ ጋንታ ሂናዎ ድማ 8ይ ደረጃ ሒዙ ብዛዕባ እቲ ብፕሮጀክት ሩዋንዳ 2025 ዝፍለጥ እታ ሃገር ንውድድር ሻምፒዮን ቅድድም ብሽክለታ ዓለም ንምእንጋድ ኣብ ጊሳቶ ዘላ ባህጊ እንታይ ርእዩተኻ ዝፍቶ ፕሮጀክት እዩ ሩዋንዳ ጽብቕቲ ሃገር እያ ነዚ ውድድር ብዝግባእ ከእንግድዎን ክውድብዎን ከም ዝኽእሉ ርግጸኛ እየ ኣብ ናይ ቅድድም ብሽክለታ ህይወተይ ነቲ ብመንደቕ ኪጋሊ ዝፍለጥ ዓቐብ ኣብ እዋን ዙር ሩዋንዳ 2 ግዜ ሓኺሮየ ብኮብል ኣማን ዝተሰርሐ ጽርግያ ኮይኑ ኣትዓቢ ዓቐብ እዩ ኣብዚ መጽእ ዓመተ ውድድር 2022 ካብ ኮንቲኔንታል ቲም ናብ ወርልድ ቱር ቲም ኩቤካ ኣሶስ ተሰጋገርዶ ይመስለካ እወ እንተኾነ ግን ፕሮፌሽናላዊ ውዕል ክትህበንን ክትከልኣንን ኣብ ድሌት ጋንታ እዩ ዝምርኮዝ ናይዚ ሒዝናዮ ዘለና ወቕቲ ውድድር ዕላማኻ እንታይ እዩ ኣብ ውድድር ቤቢጅሮ ኣብ ሓፈሻዊ ናይ ግዜ ቅድድም ምስ ቀዳሞት 5 ብሉጻት ተቐዳደምቲ ምስራሕ እዩ ኣብ ቱር ዲኣልቨኒር እንታይ ከም ዝስዕብካ ክንሪኦ ኢና ክቡራት ኣፍቀር ስፖርት ከምዚ ክትከታተልዎ ዝጸናሕኩም ናይዚ ሒዝናዮ ዘለና ዓመተ ውድድር ሸቶ ውልዶ ተቐዳዳማይ ሄኖክ ሙሉብርሃን ኣብ ውድድር ቤቢጅሮ ኣብ ሓፈሻዊ ናይ ግዜ ቅድድም ምስ ቀዳሞት 5 ብሉጻት ተቐዳደምቲ ክስራሕ እዩ ቤቢጅሮ ወይ ከዓ ጂሮ ቺክሊስቲኮ ኢጣልያ ኣብ 1970 ጀመረ ኮይኑ ኣብ መንጎ ትሕቲ 23 ዓመት ዝዕድሚዮም ተቐዳደምቲ ዝሰላሰል ውድድር እዩ እዚ BUCI 2.2 መዕቀን ዝተዋህቦ ቀዳሕ ናይ ጂሮ ዲ ኢጣልያ ዝኾነ ውድድር ካብ ዝሓለፈ ሓሙስ 3 ሰነ ጀሚሩ ይካየድ ኣሎ ክሳብ ብቕድሚ ትማሊ ሰንበትካ 4 መድረኻት ኣሰላሲሉ ይርከብ ኣብ ካልኣይ መድረኽ ሳልሳይ ደረጃ ብመሓዝ ቱርና ዓወት ዝሓፈሰ ሄኖክ ሙሉብርሃን ዋላ እኳ ኣብ ሳልሳይ መድረኽ ኣብ ኣጋ ምዛም ውድድር እንተወደቐ ኣብ ዝቐጸለ መዓልቲ ኣብ ዝተኻየደ ናይ ክሮኖሜተር ውድድር እውን ሻድሻይ ኮይኑ ብምእታው ስሙ ኾሊዑ ኣብ ሓፈሻዊ ናይ ቅድድም ግዜ ነዚ ጅሮ ካብ ዝመርሕ ዘሎ እንግሊዛዊ ተቐዳዳማይ ኮንቲኔንታል ክለብ ትሪኒቲ ሬሲንግ ቤን ተርነር ብ23 ካሊእታት ጥራይ ድሒሩ ሻድሻይ ተርታ ክስራዕ በቒዕሎ እዚ ኣባል ኮንቲኔንታል ቲም ክነሱ ሓሓሊፉ ምስታ ንፕሮፌሽናላት ተቐዳደምቲ ዝሓዘለት ወርልድ ቱር ቲም ኩቤካ ኣሶስ እናተሰለፈ ክቀዳደም ጸንሐ ውልዶ ተቐዳዳማይ ከምዚ ዝኣመሰለ ብሉጽ ውጽኢት ከመዝግብ ምኽኣሉ ዋላ እውን ጋንቱ ኩቤካ ኣሶስ ኣብ ዝቐጽል ዓመት ፕሮፌሽናላዊ ውዕል እንተዘይቀረበትሉ ካልኦት ኣብ ወርልድ ቱር ዝነጥፋ ጋንታታት ከም ዝሃድኖ ዘየጠራጠር ምዃኑ ዓወቱ ህያው ምስክር እዩ ቀጠልያ ማልያ ብሉእ ሸቓቋይ ኣብ ዝባን 50 ነጥቢ ኣዋሊሉ ዘሎ ስፓኛዊ ተቐዳዳማይ ኮንቲኔንታል ክለብ ኮልፓክ ባላን ዮዋን ኣዮሶ ትርከብ ኣብዚ እውን ሄኖክ ብ25 ነጥቢ ሻድሻይ ኮይኑ ተሰሪዕሎ ኢጣልያዊ ተቐዳዳማይ ክለብ ትሬቪዥያኒ ሉካ ኮልናጊ ድማ ንማልያ ንጉስ ዓቐብ ተቖጻጺሩሎ ክሳብ ቅድሚ ትማሊ ሰንበት 440 ኪሎ ሜትር ዝዓመመ ቤቢጅሮ ትማሊ ሶኒ ብናይ 142 ኪሎ ሜትር ጉዕዞ ድሕሪ መቕጻሉ ሎሚ ድማ 177.5 ኪሎ ሜትር ርሕቀት ክሽፍን እዩ ኣብዚ ዓመት 1330 ኪሎ ሜትር ዝጓዓዝ ቤቢጅሮ ዝመጽእ ቀዳም ብዝካየድ 10 ዛዛምን መድረኽ ክፍጸም እዩ ወዲ 21 ዓመት ሄኖክ ከም ትምኒቱ ነዚ ዙር ምስ ቀዳሞት 5 ብሉጻት ተቐዳደምቲ ኮይኑ ይውድኦ ዶ ይኸውን ዝመጽእ ቀዳም ዝምለስ ሕቶ እዩ ብወገና ግን ሓሳብ ልቡ ንኽሰምር ሰናይ ትምኒትና ንገልጸሉ ካብ ብሽክለታ ናብ ኩዕሶ እግሪ ምስ እንሰግር ድማ ኣብ ማእከል መሰልጠኒ ኩዕሶ እግሪ ኢጣልያዊት ክለብ ኤሲ ሚላን ትምህርቱ ዝተኸታተለ ሰይድ ቪሰን ዝተባለ መንእሰይ ኣብ ካምፖኒያ ኣብ ዝርከብ መንበሪ ቤቱ ብዝፈጸሞ ርእሰ ቅትለት ዝሓለፈ ዓርቢ ካብዚ ዓለም ብሞት ተፈልዩ እቲ ወዲ 20 ዓመት መንእሰይ ነፍሱ ንኸጥፍእ ዝደፋፍኦ ምኽንያት በብእዋኑ ክወርዶ ዝጸንሐ ዓሌታዊ ኣድልዎን ጽልን ምዃኑ ዝተፈላለያ ማዕከናት ዜና ስፖርት ኣብ ምግላጽ ይርከባ ኣብ ኢትዮጵያ ተወሊዱ ወዲ 7 ዓመት ምስ ኮነ ናብ ኢጣልያ ዝመጸ ቪሰን ዋልተርን ማዳሌናን ብዝተባሃሉ ኢጣልያውያን ሰብ ሓዳር ብሞግዚትነት ዓብዩ እዚ ፕሮፌሽናል ተጻዋታይ ንክኸውን ዓብ ትጽቢት ተገይሩሉ ዝነበረ መንእሰይ ኣብ ትምህርቱ ምእንታን ከተኩር ኣብ 2016 ናይ ኩዕሶ እግሪ ንጥፈታቱ ከም ዘዛሕተሎ ይንገረሉ ብመሰረቲ ብቐዳም ኣብ ዝተፈጸመ ስነ ስርዓት ቀብሩ ዝተነበበ ባዕሉ ዝጻሕፎ ደብዳቤ እዚ ምስ ክለብ ኣትሌቲኮ ቪታሊካ ክጻወት ዝጸንሐ መንእሰይ ዓሌታዊ ኣድልዎ ብዘበገሶ ስነ ኣእምራዊ ነውፂ ሳቒ ከም ዝነበረ ተፈሊጡ ቪሰን ኣብ ደብዳቤው ኣብ ዝኸድኮ ቦታ ከም ሓደ ደንጎላ ዝተጻዕነኒ ሰባት ብምጥርጣር ብስጋኣት ብምጽያፍን ብፍርሕን ዝርእዩኒ ዘለዉ ኮይኑ ይስማዓኒ ኣነ ናብዚ ብሞግዚትነት እምበር ተሰዲደ ኣይመጻኹን ቆልዓ ከለኹ ኣብ ከባቢየይ ዝነበረ ኩሉ ሰብ ይፈትወኒ ከም ዝነበረ ይዝክር ኣብ ዝኸድኮ ቦታ ሰባት ብናይ ኣኽብሮትን ባህታን ስምዒት ይዕልሉን ነይሮም ሕጂ ግን እዚ ኩሉ ተለዊጡ እዩ ድሕሪ ምባሉ
ካብ ኩዕሶ ምስራሕኩ ከም ኣሳሳይ ስራሕ ረኺበ ነይረ እንተኾነ ግን ገለ ሰባት ብፍላይ ድማ ኣረጋውያን ዝኾነ ዘፀይ ነገር ከም ዘለኒ ንኸተኣናግዶም ፈቃደኛታት ስለ ዘይነበሩ ክገድፎ ተገዲደ ብዙሓት ጻዓዱ መንእስያትካ ከም ጠንቂ ናይ ሸቕለት ኣልቦነቶም ይርእዩኒ ነይሮም ኣብ ውሽጠይ ዝኾነ ዝተቐየረ ነገር ኣሎ ልክዕ ከምዚ ተሰዲዱዩ መጺኡ ንኸይበሃል ብሕብሪ ቆርበተይ ናይ ምሕፋር ስምዒት ከምኡውን ንዘይፈልጡኒ ሰባት ከምኦም ማለት ኢጣልያውን ጻዕዳን ከም ዝኾንኩ ከእምኖም ዘሎኒ ኮይኑ ይስማዕኒ ከምኦም ከም ዝኾንኩ ንምንጽብራቕ ናብ ጸለምቲ ዝዓለሙ ግናይ ዝኾኑ ጨርቃናት የዘውተር ነይረ እንተኾነ ግን እዚ ፍርሒ ናይቲ ኣብ ዓይኒ ሰባት ዝዕዘቦ ኣንጻር ስደተኛታት ዘነጻጸረ ጽሊ ደቂ ሰባት ክሓዝኑለይ ኣይደልን እየ ንነብሰይ እዚ ዝሓልፎ ዘለኹ ኣሸጋሪ እዋንን ስቓይን ምስቶም ውቅያኖስ ዝኣክል ስቓይን ጸገምን ኣጋጢሞም ኣብ ክንዲ እናተንፈሱ ኣብ መከራን ገሃነብን ዝነብሩ ሞት ዝመርጹ ወገናት ከነጻጽሮን ከለኹ ከም ጠብተማይ ምዃኑ ከዘኻኽር እደሊ ብምባል ንጸገማቱ ዘርዚሩ በሞት ቪሰን ዝተፈላለዩ ኣካላት ሓዘኖም ዝገለጹ ክኾኑ ከለዉ ክለብ ኤሲ ሚላን ተቐናቕንታ ክለብ ኢንተር ሚላን ከምኡውን እታ ንሱ ንመወዳእታ ግዜ ንመሕለፊ ግዜ ወይ ከዓ ንጥዕና ጻወተላ ዝነበረ ክለብ ኣትሌቲኮ ቪታሊካን ኣብ ወግዓዊ ማህደር ማሕበራዊ መራኸቢታትን ናይ ሓዘን መግለጺ ካብ ዘውፃእ ክለባት እየን ኣብ ክለብ ኤሲ ሚላን ብሓባር ምስ ቪሰን ትምህርቲ ኩዕሶ እግሪ ዝቐሰመን ሓላው ልዳታ ጋንታን ሃገራት ጋንታ ኢጣልያን ዝኾነን ጂያንሉዊጂ ዶናሩማ ብሸነኹ ኣብ ዝሃቦ ቃል ምስ ቪሰን ፈለማ ናብ ሚላን ምስ መጻኹየ ተላልየ ኣዕሩኽ ኮይና ኣብ ኣሕዳር ቤት ትምህርቲ ብሓንሳብ ንነብር ነርና ገለ ዓመታት እኳ ሓሊፉ እንተሎ ፍሽኽቱን ፍሱህ ህይወቱን ክርስዖ ኣይክእልን እየ ኢሉ ተጻዋታይ ጁቬንቱስ ዝነበረ ክላውዲዮ ማርኪዞ ከዓ ድሕሪ ሕልፈት ቪሰን ንዓሌታዊ ኣረኣያ ኢጣልያውያን እቲ ሰብ ተውህቦ ዘለዎ ውልዶ መንእሰይ እንተዳ ኮይኑ ወይ ከዓ ኣብ ኣገዳሲ ጸወታ ኣገዳሲ ጎል እንተዳ ኣመዝጊቡ ወይ ድማ ኣብ ውድድር ኦሎምፒክስ ማዳልያ እንተዳ አንጠልጢሉ ሃገርና ሃገር ምዋሃድያ ብምባል ንጅሃር በንጻሩ ግን ኣብ ሓደ ቤት መግቢ ሓደ ጸሊም ዝሕብሩ ኣሳሳይ ከተኣናግደና ድሌት የብልናን ቪሰን እንታይ ስምዖ ከም ዝነበረ ንኸሓስቦ የጸግመኒ እዩ ይኹን እምበር ሓንቲ ንሓደ ውልዶ መንእሰይ ከም ዝኣመሰለ ጠርዚ ዝበጽሐ ውሳኔ ንኽወስድ እትደፋፍእ ሃገር ዝወደቐት ሃገር ምዃና ርግጸኛ እየ ልቦና ዝጎደሎ ዋዛ ክትዋዘይን ከለኹም ብፍላይ ኣብ ማሕበራዊ ሜድያ ብዛዕባ ሕብሪ ቆርበትን ታንኳን ድንቁርና ዝመልኦ ዘረባ ክትዛረቡን ከለኹም ኣስፊሕኩም ሕሰቡ ብምባል ኣብ ማሕበራዊ ሜድያ ፌስቡክ ብተሪር ነቒፉ ነቲ ንሱ ዝለጠፎ መልእኽቲ ልዕሊ 57,000 ሰዓብቲ እወታዊ ግብረ መልሲ ክብሉን ከለዉ ልዕሊ 15,000 ካልኦት ከዓ ደጋጊሞም ዘርጊሖሞ ክቡራት ተኸታተልትና ንሎሚ ሒዝናልኩም ቀሪብና ዝነበርና ሰሙናዊ መደብ ስፖርት ተፈጺሙሎ ዝመጽእ ሰሙን ብኻልእ ዝተፈለየ ትሕዝቶታት ክሳብ ንራኸብ ንኹልና በብዘለናዮ ሰላምን ጥዕናን ክኾነልና ንምነ እዚ ሬድዮ ኤረና ድምፂ ራድዮ ኤረና እዩ